ሰላም ክቡራት ተኸታተልቲ መደባት ኤሪግላስ ቲቪ፣ ከመይ ትውዕሉ? ንሎሚ ድማ ሓምሻይ ክፋል ኮንግራስ ተሓረማ ነብሰይ ሒዘልኩም መፂአ ኣለኹ። ሰናይ ምክትታል። ካብ ዝሓለፈ ክፋል ኤርምያስ ነብሱ ከም ገለ ይስምዖ። ኣማን ክልተ ኣዋልድ ምስኡ ሒዙ ስለ ዝመፀ ንኤርምያስ "ኣብዚ ምሳይ ኢኻ ትሓድር" ይብሎ። ኤርምያስ ግን እቲ ዝነበረ ሃዋህው ደስ ስለ ዘይበሎ ገዛ ጥራይ ክኸይድ ይደሊ ነይሩ። ቅድሚ ሕጂ እቲ ናይ ኣማን ገዛ ሰባት ረኺቦምሉ ስለ ዝነበሩ ከም ኣመሎም መጽናዕቲ ዝገበሩ ክመስሉ ፖሊስ ይመፁ። ንሕጂ ድማ ሓምሻይ ክፋል ይቕጽል። ማዕጾ ጎምጎም ብዝብል ብርቱዕ ድምፂ ይኳሕኳሕ። ኤርምያስ ውሽጣዊ ተረዋፁ ብሓንሳብ ሰማይ ይዓርግ። ማዕጾ ክኸፍት እውን ዓቕሚ ይስእን። ኣማራፂ ስለ ዘይብሉ ማዕጾ ደጋጊሞም ይኳሕኳሕ ስለ ዝነበሩን ከይፈተወ ይኸፍቶ። ሱዳናውያን ከም እንፈልጦም ቀስ ኢልካ ናይ ምዝራብ ባህሪ ስለ ዘይብሎም ንኤርምያስ በቲ ረባሺ ድምፆም ገይሮም መሊሶም ይድህልዎ። ሃንደበት ንኤርምያስ ክጽውዕ ዝመፀ ኣማን ናይ ፖሊስ ክዳን ምስ ረኣየ ከም መስቀል ዝረኣየ ጋኔን ስኽራኑ ንእለቱ ይበነሉ። ከምዛ ክዕገርግር ዘይጸንሐ ሰላምታ ምስኣቶም ብምልውዋጥ ከዓ ዓረቡ ገይሩ ክረዳድኦም ይጅምር። ኤርምያስ ብፍርሒ ዝኣክል ምስተን ክርእየን ጸሊእወን ዝጸንሐ ኣዋልድ እዩ ንኽጸንሕ ንውሽጢ ገዛ ዝኣተወ። ድምፂ ከይገብራን ውሽጢ ተኣትዮም ከዓ ከም ደቂ ገዛ ክመሳሰላን ይመኽረን። እቶም ሱዳናውያን ጃህራ ዝተሓወሶ ዘረባታት እኳ ክዛረቡ እንተጸንሑ ኮይኑ ግን ገንዘብ ዘለዎ ኣራፊዱ ይመውት እዩ ዝበሃል። ድሕሪ ክንደይ ዘረባ ዘድልዮም ሂቡ ካብቲ ገዛ የፋንዎም። ስኽራኑ ዝበነነሉ ኣማን ንገዛ ብምእታው ከም ዘፋንዎም ይነግሮም። ኤርምያስ ዝርዛሕ ብምስትንፋስ ተመስገን ፈጣሪ ኢሉ ፍርሓቱ ዘውፅአ። ነዚ ዝተባህለ ኣማን ይስሕቕ። ኤርምያስ ዓርከይ ትዕቢት ብዝተሓወሰ ዘረባ ብምጥቃም እንታይ ዘፍርሕ ኣለካ ደኣ? ዘይዝለመድዎ እዮም ዝደልዮም። ብዝኾነ ቆልዑ ተቐቢልክዮም ዶ? ከመይ መፂኦም? እወ ተቐቢልዮም። መሳኺን ደኺሞም ግዲ ኮይኖም እዚ ኩሉ ገልጠምጠም ኣይሰምዕዎን። ደሪሞም ኣለዉ ኣብታ ንእሽተይ ገዛ። ቤላ ቤላ ዝዓርከይ ተኣምኖ ለኢካ እንታይ ተሪፍና ኣይትበል ድዩ ዝተባህለ? ንዓኻ ክልእኸካ እውን ከለኹ ተሪሐ እየ ካልእ ማልእ እየ ዝገብር። ወላሂ ኤርምያስ ዓርከይ ሎሚ ዊስኪ ኣሎ፣ ዶናት ትሽፈን ኣለኻ። ኣብዚ ብሓንሳብ ኢና ንሓድር። ኖ ኣማን ዓርከይ፣ ዮሃና ሓፍተይ ክንደይ ግዜ ደዊላትለይ፣ ኣይትሕስወኒ ክኸይድ እየ። ኤርምያስ ዓርከይ ሎምስ ቆልዓ እምበር ተቐይርካኒ። ኖርማል ምስ ኣዕሩኽተይ ደሪመ ኣለኹ በላ። ዘይከውን ኣነ ደይ ንስኻ ኣለኻ ኢለ መሓዛ ሒዘያ መፅአ እምበር ክልቲአን ዳ እንታይ ክገብራለይ ይከምፀን። ኤርምያስ ምስ ኣማን ብምርድዳእ ንዮሃና ሓዲሩ ከም ዘሎ ይነግራ። ኣማን ነቲ ኣብ ገዛ ዝነበረ መስተ ብምቕራብ ዳግማይ ክሰትዩ ይጅምሩ። ኤርምያስ ንኣማን ዓርኩ ኢሉ ደኣ እምበር ደስ ስለ ዘይበሎ ብዙሕ ኣይሰትን እዩ፣ ዋላ እውን ኣየዕልልን እዩ ዝነበረ። ሓንቲ ካብተን ኣዋልድ "መን ኢኻ ስምካ ዝያዳ?" ብምቕሉል ኣጻውዓ ክትሓቶ ፈተነን። ኤርምያስ ሓጻር መልሲ ይምልሰላ። ትቐብል ኣቢላ ኸዓ "እንታይ ደኣ መስተ ኣይሰትን እንዲኻ? ትርእዮ ኣላ እኮ" ግን መዛረቢ ክኾና ዝሓተተቶ እዩ ነይሩ። "እሄ ክገድፎ ዲኻ ደሊኺ?" "ኣታ ሓወይ ኣነ ዝሕለል ኢልካ ንምባል እየ። ንመን ኢልካ ክገድፎ? ድሓር ከኣ ኣብዚ ገዛ ካብ ጸናሕካ ወዲ ገዛ ኢኻ ትኸውን ምሽ ሓቀይ?" ሕቶኣ ክምለስ ግዴታ ስለ ዝኾነ እምበር ከመይ ጸሊእዋ ነይሩ ኣብ ገጹ ይረኣይ ነይሩ እዩ። "ጽቡቕ ኣለኺ ወዲ ገዛ እየ።" እዚ ኩሉ ክዛረቡ ኣማን ስለ ዘይነበረ እዩ። ክንድዚ ንኽመላለሱ ዕድል ኣይምሃቦምን። ኣብ ኬፋት ብዙሕ ምዝራብ ዘይፈቱ ባህርያት ዝውንን ዋላ ኣብ ባህርያቱ እቲ ዘድልዮ ብዙሕ ከይተዛረበ ድሌቱ ክረክብ ዝደሊ ዓይነት ሰብ እዩ። ኤርምያስ እቲ ዝነበሮ መንፈስ ናይ ጣውላ ደስ ስለ ዘይበሎ ንኽድቅስ ምሕጽንታ ኣቕረበ። "ኣማን ዓርከይ ጽባሕ ዘይትተርፍ ቆጸራ ኣላትኒ። መስተ ዝተኾነ እውን ይኣኽለኒ።" "ኤርምያስ ዓርከይ ሎምስ ደስ ኣይበልካኒ?" "ኣማነይ ሳክት እንድዒ ክድሩም ማራ ደኺመ ተኻኢለ ኣለኹ።" ኣብቲ ገዛ መምፅኣ ዝፈለጠት ክትመስል "ኤርሚ ሓወይ ማሳጅ ዘይገብረልካ ዝያዳይ። ኮይሶም ሻወር ክገብር ቅድም። ኤርምያስ እውን ንሕቶኣ ከይተማትአ እዩ ዝመለሰላ። ሻወር ገይሩ ናብ መደቀሲ ክፍሊ ክኣቱ ዝረኣየት መሓዛይ ንኤርሚ ማሳጅ ክገብረሉ ባይ ሑቢ። እታ መሓዛ እንዳሰሓቐት ኣማነይ ማሳጅ ኣየድልዮን እዩ ዝያዳይ፣ ገዲፍኪ ከይድቅስ ኪዲ ጥራሕ ዝያዳይ። ማዕጾ ከፊታ ነቲ ዝነበራ ክዳውንቲ ብምውጻእ ፓንቶሎኒ ጥራይ ኣብ ነብሳ ኣትሪፋ ማሳጅ ክትገብረሉ ኣብ ሕቖኡ ኮፍ ትብል። ውሽጣዊ ስምዒቱ ሰማይ እንክዓርግ ግን ንእለቱ ክዳውንቱ ብምውጻእ የእዳዉ ናብ ኣጥባታ ብምልኣኽ ክደራርዛን ክስዕማን ይጅምር። የእዳዉ ኣብ ስሪኡ ሰዲዱ ንዝነበሮ ሓጺር ስረ ብምውጻእ ከኣ ውሽጣዊ ስምዒቶም የርብዩ። ባና ብርሃን ንማጋረጃ ናይቲ ገዛ ሃሳስ ሕብሪ ብምምሳል ጸሓይ ድምቀታ እትህብ ዘላ የምስሎ። ወግሒ ኢሉ ዝሓሰበ ኤርምያስ ሰዓት እንተረኣየስ ፋዱስ ሰንቢዱ ብምትሳእ ሓማም ኣትዩ ነብሱ ብምሕጻብ ንገዛ ይኸይድ። ዮሃና ስራሕ ስለ ዝኾነት ገዛ ተዓጽዩ ጸኒሕዎ። ንሳራ ክድውለልኪ ኢልዋ ስለ ዝነበረ ተቐላጢፉ ይድውለላ። ሄሎ ኤርምያስ ሓወይ፣ ከመይ ሓዲርካ? ሰላም ድዩ? ሰላም እዩ ሳሪ ሓፍተይ፣ ከመይ ንስኺ? ኣምላኽ ይመስገን ሰላም እዩ። ሎሚ ደኣ ስራሕ ተዘይብልካ ቡን ከስትየካ ምጻእ። ስራሕ እኮ ክንደየናይ ግን ንዮሃና ሓፍተይ ክሳብ ካብ ስራሕ ትመጽእ ኣብ ገዛ ክጸንሓ እየ። ትማሊ ምስ ኣርዑተይ ስለ ዝሓደርኩ። ጸገም የለን ኤርሚ ሓወይ፣ ተኺኢልካ ምጻእ ክጽበየካ እየ። ኦኬ ሳሪ፣ ክመጽእ እየ። ሰሰናዩ ክሳብ ንራኸብ። ኣሜን፣ ንዓኻ እውን ዝያዳይ። ኤርምያስ ናይ ጂሜይል መልእኽቲ ኣብ ቴሌፎኑ ስለ ዝመጾ ንዝመጾ መልእኽቲ ይርኢ እሞ ናይ ኤምባሲ ቆጸራ ናይ ኢንተርቪው ንዝነበሮ ፕሮሰስ ናይ ዓዲ እንግሊዝ ይሕብር ዝነበረ። ዮሃና መጺኣ ሰላምታ ብምልጋስ መግቢ ቀሪባ ኣብ ገጹ ናይ ሓጎስ ምልክት ትርኢ ስለ ዝነበረት፣ ኤርምያስ ሓወይ ደሓን ዲኻ ደኣ ሎሚ? ሃኒ ሓፍተይ ኤምባሲ እንድዩ መልእኽቲ ናይ ጂሜይል ሰዲዶምለይ። ብሓቂ ቤለ ኤርምያስ ሓወይ። ኤርምያስ ሓወይ ናይ ሳራኸ? ሃኒ ሓፍተይ ናታ ደኣ እንታይ ክትዛረበሉ? መስኪነይቲ ኩሉ እቲ ዘጋጠማ ይነግራ፣ ናይ ልባ እውን ትድንግጸላ። ኣሕ ጓል ትረኽቦ። ደሓን ኤርምያስ ሓወይ፣ ከምቲ ዝበልካዮ ሰናይ ዝገብር ሰናይ ይረክብ ስለ ዝኾነ ዓቕምና ዘፍቀዶ ንሓግዛ። ዘድልየካ ገንዘብ ውሰድ ኢላ ኸኣ መሊሳ ንኽሕግዛ ተተባብዖ። ናብኣ ምዃኑ ክነግራ ስለ ዘይደለየ ግን ቆጸራ ኣለኒ በሊ ምስ ኣዕሩኽተይ ክኸይድ ኢልዋ ይወጽእ። ኣይተምሲ ኤርምያስ ሓወይ፣ ኖ ሎምስ ኣየምስን እየ፣ ቀልጢፈ ክመጽእ እየ ኢልዋ ናብ ሳራ ይኸይድ። ኣብ ድኳን ብምኻድ ከኣ የድልያ እዩ ዝበሎ ኣስቤዛ ሒዝላ ይበጽሕ። ሳራ ብስክፍታ ኣብ ትኣትዎ ይጠፍኣ። ንሱ ደኣ ርኹብ ስለ ዝነበረ እምበር እቲ ሒዝላ ዝመጽእ ኣስቤዛ ንዓኣ ብጣዕሚ ብዙሕ እዩ። ኤርምያስ ሓወይ ኣነ እንታይ ዓቕሚ ኣለኒ ውዕለትካ ክኸፍል፣ ግን ኣብ ኣምላኽ ርኸቦ ኢላ ኸኣ ተመስግኖ። ቅድሚ ቡን ግን መግቢ ንብላዕ ብምባል መግቢ ትቕርብ። ጸሎት ገይሮም መኣዲ እንዳበልዑ ግን ሃንደበት ሳራ ግልብልብ ይብላ። ተጓይያ ከኣ ናብ ሓማም። ክቡራት ተኸታተልቲ መደብና ሻድሻይ ክፋል ኣብ ዝቕጽል ሒዘልኩም ክመጽእ እየ። እቲ ኣብቲ ኮመንቲ እትህቡና ሃናጺ ርእይቶ ብጣዕሚ እዩ ዝሕግዘና እሞ ሸር፣ ላይክ ኤንድ ሳብስክራይብ ከኣ ምስኡ ኣይትረስዑ ኢኹም። ክሳብ ሻድሻይ ክፋል ኮንግራስ ተሓረማ ነብሰይ ሒዘልኩም ዝመጽእ ድማ ሰላም መዓልቲ።